زخبركمن زتفتخمن تخطاتلتي إريتريان ميديا نيتورك أبزز لكم سلام نتعنان نمنيلكم حجي كلتا أجايش يوم متيومنا زلو بفلاي أتو يوسف تخلا جرجس كمون أتو عقباي تسفاهم فليز بلا يوتي كونتات زقات مب فلاين أتو يوسف الراين بارسكي كدمن نابتي حفشاوي قداي محلافنا كتلالي سمي يوسف تخلا جرجس بحال أب حيلتك سرح أب إمرجنسي سيرفيس صراحة تنياي حلف أقول لك كوينو أب إمرجنسي حلف شفتي أنا ثوّيت سبايت بحنس أين مسارحتي أب حيدي إلكتريك بحنس أخوينا نسرح الرئيم بارأتو يوسف مجمريا نقع زجيرا وصاكا كبيرين يروتي كونتات بزي أب سألون كنريو تصنحنا أب توانتي زقات أمكا حرقا قليل كم زي كونه يزاري يترف دخم ديلكا نفس راح كتملسي بهوتون تقصل زمسلاي نبرن تكونتات كما يونيرو تي زقات أمكم كابتعلتو جميركا نحنا أبتعلتي قد مغتري ساعة 10 حدا أبنا فينو ترانسفورمر إلكتريك ستولا شوي أبنا فينو نحنا 10 حدا بحلا فينا مسرة تليفون تدوي لنا كم يجيب له سرد بلنا بتانا حلف مسرة كيدنا ترى أنا تا ترانسفورمر أبلع لي أتسألنا يرى أسكال جرنا على مسديبنا زبطاي ICD بنيها ورد كبتسرح أنا بعلي شك قبل إليه أبتسرح مسديبكو فتنا نجبر كله زي تفلت جراوند نقول نحنا مس بودي لجيبو تتوكسني ده على مسديبكم تتوكسه ولا حنت مرات تزنبرني بتحت الصبيان ذول فلت نبركو أمني ولا تنتحلتات نيرو ولا منقد نيرو ولا ماكينة عباية تحتها نيرا حنتي سكانات مثل سبوندا ذلوا نأخذ مهنة تفلت ندنا كله حنتي مسمر تكون اللي منتي وين ما بدأ له غيره تتوقف لازم تسبلكم بكم يجنا السبعة تطويله نتا قداي ودي مالتي مسودة هو الزوم بطأتي كابس كلام يمشي أخبر دني متحسبه أنا تسكلا حد آخر وابيله تندر يا خزر لخا يندر له مولو كده يندر له ولا نسي كمان قط يندر له أي تودن نقدر ندر خلله بس كلا سنسرعت ولي مالتي شو عقباي أنت كوين ده يبلو من عقباي أنا شو ما ده حاليا ده بالكل الناس حاكي وريده ما أنا تزوسنا ريسكي ويتزوسنا سرح توفينا تندي زبال توفينا نسرح كنسرحناهم وجرنا مالتي مكلا خلينا بران مكلا خلينا برنا سيدنا برنا دحريو زي ما هلاودي ويس أيتتقم كمرون قالت تقم لون قالوا كاس كأكل نتيجة تولي تخليها مبر قبيع لنا وهبنا قبيع له بتقول مسألة وهبنا قلنا تقم لون زين يداوكم نيداونا ونقول تلو سحتي الكازم تقول تقول سكع كنده كافر الله عندي أي نفلت نيم جن الله نقول تون أي سألني الله كم ساعة جن عقبال كلا أي حنيقونا ما كنا سائلني أما كنا سائلون حليبت كده مالتي أنت أي قداتي وريدوكا قلت أي بمولو نديدو إداويك كل نديدو نريو زلنايو كبيديو بتعم كبيديو قربت كاس كله تقليتي زلت قربت كله تقليتي أزي كبيد نخونه هنا كاوخت وتس أي تقلني ها نال برمي زجرم تاريخ عندي كاوخت وتس شجرة كاي وتيل كهت زرب له خبز وتاتي بتعم يا شجاري زكاة كاتقاتيل الله وانتي وني أنت يفطم كيرين وركون تقول الله فتشو ما يترني أيرني ره ولا زخونه يكون برهان ولا شرّة يكون شرّة برهان أيرني ره نخندي وان كتسيلو زي مرأي درجة كسومني حليفو ده حكمنا ندخلكو الناس ما نرسكو حكمنا بتعمي طبق حكمنا سيدنا بري تم حكايم كات خنا خينا مني بتعمي طبق حكمنا حليبتي أب حليبت أبتندحوي بتعمي كم زين أمثلة يلا كنا عجيب زري زلقت حدا قاعد مكازلو أفتي كفوت زنبرة خفلا أكلات كايو قد كان داو كان أبتن كفوت زنبرة أكلات هي قد أين أبتن سرح لهم نوركو عيني إلا سد نوركو يداوك أسرح له سد نور بتقول أبو خال نفسه جن تخداني ندنيرو داو كحجي كم يعرف كن سمعتي داوي ما الله ولا تفي يحول له تقربت يلون كل تيو داو كاي هو كل تيو داوي قالوين أزي هجي أنزوني قالوين أبتسقط بتحنا قال الله كبر زبالي سلذي إتي أقام ذي مثل قمتني ركض خمزيل كاتر حني مثل كان يردو أين برنن كمزيل خزاوري وكمزخي يعني كريه تقول قمت أين برنن قن أملاك يودون محل تديو ولا قالوا خنوا بلين خلينا جاب زي موبايل زري زلخوت كتعريشو بفصم تيك بهرياو قربت تعاليو زسكحكح عينتي خوين زلو تقطكا حجي قريكا خلخو جن زسكحكح زنبر قطكا ابزوان زهجي درجه منالبات قدميو زفلطخا
እንታይ ይብሉ ኣይንፈልጥን ኣነ ከም ዲልካት መጸን خلኻ ወላ ሓንቲ ዝኾን ካይት መስለን ኣላ ሕጂ ብገጽካ ኣጋጣሚ ስለስተሓኮንኩ ተሓኪመ ስለዝነበርኩ ስለስተሓኮንኩ ኢኹም ኮይኑ ኣብቲ እዋንቲ ኣውባይ ብጣዕሚ እናተይ ውፊ ነይሩ ነብቲ ሕክምና ከብጽሐኒ ደፋፊኡ ሰቂሉ ኣብ ሕክምና ደብጽሐኒ ኣውባይ ጻይ ሕራያቶ ዮሴፍ ይዒንትኻ ኸ ዳግማይ ናብቲ ብርሃን ክምለሳየን ዝብል እምነት ነይሩካ ዶ ፍጹም ናብቲ ብርሃን ክምለስ ዝብል እምነት ኣይነበረን ይጠራጠር ነይረ ብፍላይ ዓይነይ ክድሕን ዝብል ተስፋ ኣይነበረን ኣጋጣሚ ግን ናይ ኣምላኽ ኮይኑ ድሒነ ተሸፊኑ ዲ ነይሩ ይዒንትኻ ሽዑ ተሸፊኑ ነይሩ ዓይንተይ ኣብ ሕክምና ኩሉ ተሸፊኑ ከም ቁሩብ ነገር ዝርኢ እምበር ኣይርእኒ ማለት ኣይርእን ከማን ነይረ ዓቢጥነት ስለዝነበረ ኩሉ ብምሉእ ኣነ ዓይነይ ክድሕን ዝብል ተስፋ ኣይነበረን እቲ ኩሉ ናይ ነርቭ ስለዝነበረ ናይ ማህረም ስለዝነበረ ናይ ተሓዊ ዝነደድኮ ሓቢጡ ተቀይሩ ሕክምና ምስተገብረለይ ግን ዓይነይ ክድኽኢለ እምበር ብመሰረቱ ዓይንስ ጸገም ኣይጸንሖን ማለት እዩ መሰረቱ ጸገም ኣይጸንሖን ድሓር ኣይነበረን ጸገም ኣይነበረን በዚ ጉዳይ ከዓ ከተሓንከ ኢለ ማለት እዩ እንታይ ትብል ትፍልይነቱ ናይዚ እዚ ፍልይነቱ ኣነ ኣብቲ ዝታረም ኩሉ እዋን ኣይሰንበድኩን ምክንያቱ ብምሉእ ህይወተይ ይቋጠር ነይረንቲ ነፍሰይ እንድሕር ወዲቀ ክመውት እንድሕር ወዲቀ እንተዚመትኩ ክስበረ ዝብል ኣብ ሓንጎለይ ኮፍ ኢለን መፅአን ኣነ ከም ብልምዲ ስራሕ ማለት እዩ ስለዚ ሓደ ማህረም ትኾነለይ ኣብ ዘለኹ ዋስቕ ክብላለኒ ኢለ እናነደርኩ ብትርእሰ ተኣማንነት ከዓ ተወፍየ ማለት እዩ ቅድሚ ሕጂ ተመሳሳሊ ሓደጋታት ኣጋጢሙካ ፈልጥ ዶ ወላ ቅልል ዝበለ ወላ ክብድ ይፈልጥ እዩ ሓደ ሕጂ ኣሎ ናይ ኤሌክትሪክ ባህሪ ክሕዘካ ከሎ ዝኾነ ክትገብር ትፍትን ኢኻ ንኣብነት ምስ ወረደካ ነቲ ጉዳይ ክትውድሆ ኣለካ እንድሕር ካብኡ ላብኡ ገልጠምጠም ኢልካ ሳዕበናት ኣለውኻ ኣብቲ ዘለኻ ይስቕ እንድሕር ኢልካ ግን ሓደ ነገር ይመፀካ እቲ ዝሃሪምካ ጥርጣሕ ይሃርመካ ካልእ ተወሳኺ ማህረምቲ ኣይህልወካን እዩ ዝኾነ ሰብ ክፈልጦ ዘለዎ ኤሌክትሪክ እንድሕር ተታሒዙ ክወፅእ ትፍትን ኢኻ ግን ዘይትወፀሉ መንገዲ እንድሕር ኮይኑ ኣሎ ትወፀሉ መንገድታት ኣለዉ ማለት ኣብ ጎልጎል ትኾንካ ገለ ነገር ትገብር ኢኻ ኣብ ሰማይ እንተሊኻ ግን ኣማራጭ ይብልካ ስለዚ ክድሕነሉ መንገዲ ክትመህዝ ኣለካ ምሂዝካ ከዓ ግድን ኢኻ ማለቱ ኤሌክትሪክ እንድሕር ሒዝካ ትገብሮ ነገር የለን ኣብኡ ክትጥፍእ እዩ ዘለዎ እንተተኻኢሉ እውን ካብ ሞት ክድሓን ትኾንካ እውን ብገመድ ክትስሕቦ ኣለካ ፀዲፉ ሰባበር እዩ ናይ ግድን ግን ህይወት ክድሓን ይኽእል እዩ ኣይኮነን ግን ኣብ ኤሌክትሪክሲ እንተዳ ወሪድካ ነቲ ከም ዝወረደና እንተ ወሪድካ ክትጥንቀቕ ዘይኮነስ ብለሰ ተኣማንነት ክትጸንሕ ኣለካ እዩ ዝብላኒ ክንደይ ዓመት ሰሪሕካ ኣለኻ ኣብዚ ሓይለ 32 ዓመት ኣቢሉ ሰሪሕ ኣለኹ ስለምንታይ ኻ ዮሴፍ ባዕለይ ክዲበ ኢልካዮ ባ ተጠራጢረ እታ ስራሕ ተጠራጢረ ምክንያቱስ ኣነ ባዕለይ ቸገብራለኒ ተጠራጢረ ክብድ ኢላ ስለዝመርታ ስራሕ ፕራክቲካሊ ኣነ ስለዝመርሖ ነቲ ስራሕ ካብኡ ከዓ ዝያዳ ልምዲ ስለዘለና ኣነ ባዕለይ ክርእለኒ መጀመርያ ስራሕ ክዲብ ኣነ ሪአ ቸገረ ክወርድ መጀመርያ ድሕሪ ክደይበካ ኢለ ውረድ ኢለ ማለት እዩ رايات عباي توانتي مسيخا نيركا كما نيرت خناتات انتاي تذكر خمس زبالة حجنتي لك أنا خمانسي أبتقابينا أنا خديب رايا سكالا زرقا حلي كديب كعقنا الكايدي دحان أنا خديب يا سلازبالة الحمد لله كمان قال نقر كورس لزلوائي قال نقر فتقرات إيرو مالتيو كبل السحان تقرب قابينا رقيس وحان تقرب سكالا رقيسو كعقن دا تلنا نخلو لارقا معك أنقصها مجمرة كمزي قتل عينت تفيو خلو برعرع البريكراتون قال مليون كين أنا خمس زبالكوا أملاخ الله سلزبول أمبر أنا كمان أوروماي زريحن كوينس هيتسمعن بركة أيق أرز أنت حوي تحرجين السو تقوله داونتو بيمانة أقام كل دانا ده زجبر جيرو بتاسكالا رجيت نالو علم حزب تعاقبو ويبل بتاسكالا سلليل وريدو نورمال سحق كم سب ناندده نريدو وريدو نديو بلاستيك يخاص جيرو زنبره كومبلكسني تجمعيدو مستي اداو قلمله لجيبو منتاي سحق الله نعنا يباتو انتاي ده خوينه يبلني وا انتاي ده خوينه بهادو نعمو تسق الماكينه تحت زخور كايو ابو هوسبيتال تري اسكالا قلمله يترفيله ابي ماحت انت بهاد اوتيساني رومنا سقينا يون هوسبيتال وينا خيدنا بتا ايمرجنسي اتينا شعو ابتا ماكينه خاطر تخلكوا بوزع دنبربري لنير تعينو قرب دينا بتا ايمرجنسي مساعتوه سب كلا يجمروا قرب بمطانو ذكرو يوسف ابتوانتي انتي تذكر انا ابتوانتي زبلو زلست ذكرو وبلك تزبلو زل حق اندي حجي ابتوانتي يجي نسو ديب انت زخون انا ندلالم تساوخ نيري مخنياتو تمكرو يحتتيو مالت سون تمكرو لو اندي تحت اس لزختيم زلوي ማለት ሱን ካባይ ኣብ ድሕሪ ካታተል ዘሎን
أنا تقبلن تقبلني شيء أبتو أنت دايم تدخلون مو ብዙሕ ፀገም ኣጋጥም ትኸውን ነይሩ ኣነ ንዘላለም ክሳቐም ነበርኩ ምክንያቱ ምሳይ ስለዘሎ ስለዚ ደየብኮ ንዓይ ክስምዓኒ ይኽእል እዩ ከም ሰብ ማለት ሽዑ ገለ ነገር ሓደጋ ክስበር ይኽእል ክመውት ይኽእል ሰብዚ ኣነ ግን ባዕለይ ስለዝኾንኩ ንዓይ ተሰኪመዮ ይሕጉሽኒ ምክንያቱ እቲ ሪስኪ ወይ ድማ እቲ ተወፋይነት ዝበሃል ኣነ ባዕለይ ወሲደዮ ማለት እዩ ልክዕ ከምዛ ዝበላ እዩ ማለት ኣነ ሓቂ ዘረባ ሓይሽ ከመይ ኢሎ ከም ዝወፅእ ንዓይ ከማን ዳርጋ ወርሒ ሙሉእ ሲ ብውየ ክሓስብ ቀኒየ ግን ከም ሰብ ስንብር ኢኻቲ ዝመፀካ ሓደጋ ኣብ ሓንጎልካ ትቆርፀኻ ወይ ክትኮሰካ ወይ ከብለካ እዚ ከም ዘሎ ፈሊጥካ ግን እንድሕር ሃንደበት ኮይኑ ግን ክትጋላገል ክትብል ብድሕሪት መኪና ነራ ገለነ ሞደቁ በቃ ብሓፂሩ እቲ ስምዒታት ናይቲ ኣብቲ እዋን እቲ ዝነበሩ ሰባት ከመይ ይመስል በዝን ህዝቢ በዚ መፅኡ ኣይበሃልን እዩ ዳርጋ ከምዚ ኣባ ጓይላዲ ዋላ ገለ ህዝቢ ተኣኪቦ ሓደ ሰብኣይ ቆቢዕ ዝገበረብኡ ገለ ተካላላ ተመስለኒ ኣይንፈልጦን ኢና ብዙሕ ክነድድ እንዳራእየ ከሎ ኣብቲ ጋቢና ከሎ ኣብታ ጥቃና ወዲቁ ሰብኣይ ኣተሲኦም ሓፍሓባ ቢሎም ወሲዶም ሰንቢዱ ማለት እዩ ሰንቢዱ ድሕሪ ግዜ ምሴሰብ ብሓንሳእ ከለና የሴፍ ርእይዎ ነቲ ሰብኣይ ከይዲ ሰላም ኢልዎ ኣነ ከምዚ ልሓው ዝነደድኩ ተበሎ ተሓቋቂፎም ተሰዓዒሞም እዚ ብዚ ስእሊ ንሪኦ ዘለና ብሆስፒታል ዝነበርካሉን ሕጅን ተኣምር ይኽበሃል ዝከኣል ተኣምር እየ ናስዚ ኣዝዩ ተኣምር ዝኾነ ሰብ ማለት ዝገርሞ ሰብ እዩ ዝኾነ ሰብ ይገርሞ እዩ ሕጂ ዝድሕና ይመሰሎምን ረክተይ ብምልኦም ክመፁ ከለዉ ደይበኸ የለን ኣብቲ ገዛ ምትራእዩኒ ረክተይ ብምልኦም እዮም ዝኸዮም ሕጂ ከንታይ ይብሉ ከምዚ ኢልካ ክሪእኻ ከለዉ ይስሕቁ ንስኻ ዲኻ ብሉኒ ንስኻ ዲኻ እንታይ ብሉኒ ዋ ነብሎም መዓዝ ከመይ ኩነታቱ እንታይ ይገርመና እኮ እዩ ዘሎ ብሉኒ ኮይኑ ምድሓነይሲ ናይ ብሓቂ ይገርሞም ረክተይ ብዘይቀል ዓለም ብማኪና ድዩ ብሞራል ድዩ ብኩሉ ስለ ዝስነቁኒ ክሓዊ ክኢለ ስድራ ቤትከ በዓልቲ ቤትካ ደቅኻ ቤተይ ብጣዕሚ ኡይላ እቲ መጀመርያ መዓልቲ ሰንቢዳ ማልሓንቲ ኮንኮን ሶበዲ ሞትካ እኮ ሬሳ ሒዞም ዝመፁ ኣለዉ ስለዚ ሰግስቲ ግበር ኢለ ንዓ ገኒሐ ማለት እዩ ሰሚዓትኒ ብዝኾነ መንገዲ ክትሪኦ እንተይ ዘመን ኣይኮነን ዋላ ክትኣምኖ ከማን የሸግረካ እዩ ነይረ ደ ኢለ ክዛረብ ከማን ዓይስ ይኸብደኒ ካብኡ ወጪ ደ ኢለ ክዛረበሉ ብጣዕሚ ይኸብደኒ ኣዝዩ ከቢድ ዝኾነ ነገር እዩ ስእሊ እንተዘይትነበር ምናልባት ኣነ እውን ምጥርጣር ማእተኹ ግን እዚ ስእሊ እዚ ህያዊ ብቪድዮ ተሳኢሉ ኣሎ ብተንቀሳቐሲ ፊልም ኣሎ ብደረቕ እውን ኣሎ ኣብዚ ዝለዓል ግን ኣሎ ንኣብነት እንታይ ትምህርቲ ክህብ ክእል ትብሎ እዚ ዝኾነ ሰብ እንታይ ክገብር ዝግብኦ መጀመርያ ድሕነት ናይ ህይወቱ ክከላኸል ክኽእል ኣለዎ ዝኾነ ናይ ኤሌክትሪክ ቴክኒክ ዝሰርሕ ሰብ መጀመርያ ድሕነት ናይ ነፍሱ ክገብር ኣለዎ ናይ ድሕነት መሳርሒ ክገብር ኣለዎ እዚኦም ክልቲኦም ወሰንቲ እዮም ኣብ ስራሕ ዓለም ሓደገኛ እዩ ስራሕ እዚ ብፍላይ ምስ ኤሌክትሪክ ዝተኣሳሰር ስለዝኾነ ድሕነቱ ብትመጣጠነ በቲ ዝግብኦ በቲ ዝተዋህቦ ናይ ድሕነት መሳርሒ ክትጥቀመሎም ዘለዎ እዚ ትብሎ ዘለኻ ብዓብዩ ኤሌክትሪክ እዩ ኤሌክትሪክ ሓደገኛ እዩ ማለት እዩ ናይ ድሕነት መሳርሒታት ዓጢቕካ ክስራሕ ዘለዎ እዩ ኣብ ኤሌክትሪክ ጥራይ ዘይኮነ ኣብ ካልእ ንሪኦ እውን ኣሎ ከምኡ ወላ እውን ተዳልዩ ከሎ እቲ ናይ ድሕነት መሳርሒታት ዘይምጥቃም ኣሎ ዘይምጥቃምካ ንሂወትካ ኣብ ሪስኪ ትመሳለኻ ማለት እዩ ክትጥቀም ይግባእካ በቲ ዝተዋህበካ መምርሒ በቲ ዝተዋህበካ ናይ ድሕነት መሳርሒ መንግስቲ ኮፍ እንድሕር ኣቢልካ ክትጥቀመሉ ክትክእል ኣለካ ኣቶ ዑባይ ኣቤት ኣብዚ ጉዳይ እንታይ ትብል ኣነ ክመሃሮ ዝደሊ ዶ እዋ ንዕኡ ኩሉ ኩነታት ሪእየ ስለ ዘለኹ ሲ ከምዚ ክብሎ ፀንሐ ዝኾነ ሴፍቲ ጌርካሲ ነፍስኻ ናይ ምድሓን ተኽእሎታት ንኽትገብር ድሕነትካ ንምርግጋፅ እሞ ኣቶ ዮሴፍ ስራሕ ትቕፅል ኣለኻ ሕጂ ከም ቀደምካ ስራሕ ቅፅል ኣለኹ ኣብ ስራሕ ኣለኹ ዝኾነ ዕንቅፋት የለን ኣብ ስራሕ ወፍር ዋላ እኳ እንተዘይብኩ ንስራሕ መሪሓ ግን ይሕብር ነቶም ምሳይ ዝኾኑ ኣካል ናተይ መሳርሕቲ ኣለዉ ንዕኦም ከም ዝንግበር ናይ ሓባር ስራሕ እንዳስራሕና ኣብ ስራሕ ከይድ ኣለኹ ማለት እዩ ኣብ ልዕሊ እዝንኻ ከዝወረደ ጉድኣት ኣሎ ዶ ኣሎ ቁሩብ ኣሎ ብናይ እዝነይ ዝጎደለ ኣሎ ዝተወቃዕለ ዝተሃድመሎ እንድዩ ግን ንምስማዕ ዝኽክል ኣይኮነን ከም ቀደሙ እዩ ዘሎ ኣብቲ ቆርበት ጥራይ ሕጂ ኣብ ፀሓይ እንትረኣ ቁሩብ ተሪድኒ እዚ ገፀይ ቀጭቀጭ ዓይነት የብለኒ ማለት እዩ ሕጂ እቶም ሓለፍተይ ከዓ ድሓን ኣብ ፅላል ኮንካ ኮፍ ስለ ዘይበሃል መርኩፍ መበልናካ ግን ኣብ ፅላል ኮንካ ነቶም ምሳኻ ዘለዉ እንዳተማኸርካ እንትስራሕና ሓሽ ዝብሉ ከዓ ርእስ ዘለዎም ማለት እዩ እዚ ከቢድ እዩ ዝወሪዱካ ዘሎ ግን ንዕኡ በዲህካ ክትሰርሕ ዘለኻ በዲሄ ይሰርሕ ኣለኹ ኮፍ ኢለ እንዳተኸፈልኩ ኮፍ ክብል ይኽእል ግን ሓደ እቲ ስራሕ ይብደል ግድን ሕልና ስለ ዘለና ክሰርሕ እቲ ምውፋይ ዝበሃል ስለ ዘሎ ከዓ ልምዲ ናትና እዩ ናይቲ ስራሕ ልምዲ ስለ ዘለና ክውፈለኒ ስራሕ ኢልካ ክትቕፅል ስራሕ ትቕፅሎ ዘለኹ ከምቲ ሓንቲ ዘይኮንኩ ከም ጥዑይ ኮይነ ዝወፍር ዘለኹ ፍቅሪ ናይ ስራሕ ስለ ዘለንን ስራሕ ከይብደልን ስለ ዝሓስብ ጥራየ
አቶ ኦባይ ኣብዚ ኸንታይ ተስተውዕል አቶ ዮሴፍ ከቢድ ሓደጋ ይገጢሞ ዘሎ ግን ቀልጢፍ ኸናፍ ስራሕ ተመሪሱ ኣሎ ኣብዚ ኸንታይ ርእይቶ ኣለካ ወይ እንታይ ምበልካፍ ከም ዝኾነታት ኣብ ስራሕ ዘለዎ ተወፋይነት ስለ ዝኾነ እምበር ዋላ ኮፍ ኢሉሲ ዋላ ንዓመታት ይኹን ነዲደ ኢሉስ ኮፍ ኢሉስ ዋላ ደሞዝ እንዳተኸፍለ ክነብር ምኽኣለ ግን ናይ ስራሕ ፍቕሪ ስለ ዘለዎ ግን ከማን እቲ ተሃሪመ ወለስ ቀልጢፈ ዝሓውስ ስርሐ እኳ ምጀመርኩ ኣብ ዝብለሉ ግዜሲ ዋላ ንዓይ ከማን ከም ኢሉ ይዕለኒ ነይሩ ብቴሌፎን ግን ከምዚ ዝበልናይ ኻኒ ኣምላኽ ኮይኑ ከዓ ሓዊው ስርሑ ጀሚሩ እቲ ስርሑ ከማን ከም ቀደሙ ዋላ እቲ ስራሕ መልኮ እንድዩ ጽቡቕ ብጽቡቕ ገይሩ ይድመልኮ ጽቡቕ ገይሩ የስራሐና ንባዕሉ ከማን ጽቡቕ ገይሩ ይሰርሕ ልክዕ ሓምታ ናይ ቀደሙስ ዝጎደለ ነገር የለን ብሓቂ አቶ ዮሴፍ ኣብ ስራሕ ዘለካ ተወፋይነት እዩ ዘንጸባርቕ እዚ ብዝኾነ ደጊምና ቋዕ ዝገራ ውጻካ ንብለካ ንመስክን ቀነልና ይቕኒልና